ሚዲያናን ፕሮግራማትናን ሰብስክራይብ ላይክን ሼርን በመግባር ተከታተሉና በኸብረን ቀደም ኣብዚ ወዝን ትግራይ ኣትይዋ ዝኒሁ ሕማም ናይ መሪሕነት ሕማም እዩ ካብቲ መሪሕነት ሕማም ሓደ ከዓንታ እዩ ህዝቢ ዝደልዮ ማሕደር ሓሳቡ ይገልጽ እዩ ህዝቢ ዝደልዮ ይኹን ዝብል ሓሳብ ናይ ኩላና ሓሳብ ዝኾን ዝኒሁ ኣብ 28 ብ12 ወርሒ 2016 ዓመተ ምህረት ህዝቢ ምብራቕ ኣብ ከተማ ዓዲግራት ዝገበሩ ዓብይ ዋዕላ ኣኼባ ዝሓየቶም ዓበይቲ ሕቶታት ነይሮም ካብኣቶም እንታይ እዩ ብናይ ባዕልና ሰባት ክንመሓደር ንልኢና ብተጋሩ ብናይና ባህል ዝፈልጡ ሰባት ህዝቢ ከዓ ሽዑ ግዜ ዝሃቦ ጥያቄ ጊዜያዊ መንግስቲ ተምፅኡ ብደቂ ዓድና ክንመሓደር ብናይ ባዕልና ሰባት ዝመረፅናዮ ሰባት ክንመሓደር እኹል ዝኾነ መልሲ ይሁንና እዩ ብጣዕሚ ከንዘሊ ምክንያቱ ንመጀመርታ ግዜ ናይ ዞባና ኣመሓዳሪ ካብ ዞባና እውን ካብ ባዕልና ዝመፅእ ናይ ዞባና ፀገም ዝፈልጥ ናይ ዞባና ህዝቢ ዝስምዕ መራሒ ብነፃነት ተዋሂቡና እዚ ዓብይ ዕድል ንዞባና ብምቕፃል ህዝቢ ዝነበሮ ሕቶ ቀፂሉ ከዓ እንታይ ነይሩ ናይ ከተማ ዓዲግራት ከንቲባ ናይቲ ህዝቢ ባህል ዝገልፅ ይኹን ብሕቶ ህዝቢ ይመፁ እዩ ከንቲባ እውን ተገይሩ እኒኦ ሕዚ ፀጊሙ ዝኒኦ ወይ ከዓ ኣና ንዓብይ ፀገም ዘሳጥሕና ዝኒኦ ተወሳኺ ነገር እንታይ እዩ ህዝቢ ዘይደልዮ ካይዳ ዝኸድ ዓይነት ኣወዳድባ እኒኦ ቤት ምክሪ እኒኦ እዚ ቤት ምክሪ ናይ ትግራይ ንኽብረና ህዝቢ ዘይደሊ ቤት ምክሪ ግን እንታይ ክኸውን ኢልካ ትሓስቡ ህዝቢ ዝሰምዕ መራሒ ሰሎሞን መራሒ እኒኦ ህዝቢ መሪፅዎ እኒኦ ህዝቢ ይውረድ ተይልዎ ይወርድ ህዝቢ ይምራሕ እንተይልዎ ከዓ ይመርሕ ኣብዚ ክንኣምን ይግበአና ኩላትና መጀመርያ ግዜ ሕማምና ስለ ዝኾነ እዚ ማለት እዩ ካብቱ እንደልዮ ነገር ሓደ ንሱ እዩ ህዝቢ እውን ኣነ ክሓቶ ዘሎ ብዙ ሓደ ሕቶታ እዩ ናይ ህዝቢ ሕቶታት ኣብዚ ተደጋጋሚ ይሕተት ነይሩ ብንደልዮም ክንመሓደርና ሕዚ ለምሳሌ ናይ ዝተፈላለዩ ወረዳታት ኣመሓደርቲ እኒኡ ከንቲባታት እኒኡ እዞም እዚኣ እኒኡ ምስ ህዝቢ ተናቢቦም ክኸዱ ምእንቲ ጊዜያዊ መንግስቲ ተጠናኺሩ ክቕፅል ብህዝብና ክንመራሕ ይግበአና ዝብል ዓይነት ሓሳብ ሓደ ኣለኒ ለምሳሌ ዝተፈላለዩ ወረዳታት ናይ ህዝቢ ሕቶ የተመለሰን ወረዳታት እኒዋ ይሕተት ኣሎ ብማሕበራዊ ሚድያ ይሕተት እኒኦ ንምንታይ ሕቶና ዘይስማዕ ተባሂሉ ማለት እዚ ጊዜያዊ መንግስቲ ኣጣናኺ ወሪዱ ናይቲ ህዝቢ ናብ ሓደ ከምፅእ ካብ ህዝቢ ደቡብ ተመክሮ ወሲድና ተወዲብና ብንደልዮ ክንመሓደር ዝብል ዓይነት ሓሳብ ነና ሓደ ካልኣይ ኩላና ብዝኒና ኣብ ጭንቂ ወይ ከዓ ሓሳብ ዘሎ ዘባና እዩ እንታይ ካብቲ ዝኒኦ ሓሳብ ህዝቢ ዝደሊ ህዝቢ ምብራቕ ሰላም እዩ ህዝቢ ዝደሊ ህዝቢ ምብራቕ ልምዓት እዩ ግን ኣጋጣሚ ኮይኑ ኩናት ይስበኽ ኣሎ ዓንተ ኢንጂነር ሽናፍ ናሃዛር ወይሩ እዩ ለምሳሌ እናዋፁናቶም ሚድያታት ኣነ ሰብ ክጠቅስ ኣይደልን ግን ልምዓ ዝኒኦ ስምምዕ ፕሪቶርያ ኣፍሪስና ናብ ኩናት ክንኣቱ ኢሎም ሰብ ክስባት እኒኦ ኣብ ሚድያ ዝዋፈር ዘሎ ህዝቢ ኩሉ ይጨንቕ ዘሎ ሓሳብ ማለት እዩ እዚኣ ነገር ከመይ ዓይነት መልሲ ክወሃቦ ይግባእ ኩላና ክንሓት ስለ ዝግበአና ዝብል ዓይነት ሓሳብ እኒ ካሊእ ክልዕሎ ዘሎ ሓሳብ እንታይ እዩ ሲቪክ ማሕበራት መግለፂ ሂበን እየን ሲቪክ ማሕበራት ዝተፈላለዩ ናይ ቢዝነስ ማሕበራት ናይ ሃይማኖት ማሕበራት መግለፂ ኣውፅኦም እዮም እዚ መግለፂ ናይ ህዝቢ መግለፂ ድዩ ክጠር ይግብኦ ክንሓሶ ይግበአና ከም ህዝቢ ከም ዞባ ምብራቕ ልክዕ ናይ ሃይማኖት ትካል ወፂኡ ዝኒኦስ ብትክክለኛ ድዩ ሃይማኖት ትካልና ድዩ ወፂኡ ወይስ ውልቀ ሰባት እዮም ወፂኦሞ ኣብዚ ብደንቢ ምርዳእ ክግበር ናይ ዞባ ማሕደረታት እዚኣ እኒኦም ኩልኩም ንስኹም ምስቶም ናይ ሃይማኖት ትካላት ምስቶም ናይ ምሳት ምርዳእ ክግበር ዝግበር ጉዳይ እዩ ውልቀ ሰባት ተስዮም ናይ ሓደ ዝደልይዎ ነገር ሓሳብ ወይ ከዓ ጉጅለ ብትክክለኛ ድዩ እዚ ዞባ ቤተ ክህነት ምብራቃዊ ዞባ መራሕቲ ጠጠው ብሉ እዝየይ ትግበሩ ኢሉ ገሊፁ እዩ ብትክክል ምብራቃዊ ዞባ ማሕደርቲ ምስ ናይ ምብራቃዊ ዞባ ናይ ቤተ ክህነት ስራሕ መካየድቲ ውይይት ክግበር እኒአዎ መግለፂ ክወሃቦ ይግባእ ህዝቢ ምድንጋር ሽጋዕ መዓዝ እዩ ህዝብና ናህታለ ዝነብር ዝኒኦ ህዝቢ ዘይደልዮ እንተኮይኑ እዚ ሓሳብ እዚ ንምንታይ እዮም ሰብ ወፂኦም ክሕተቱ እዩ ዝግብኦም ሓሳብ ክብሉ እውን ይግባእ ብደንቢ ክዝትየሉ ይግበአና ናቱ ንህዝቢ ዘጨንቕ ነገር ናይ ሓደ ዘለኻዮ ነገር ሓሳብ ይግለፅ ስለ ዘሎ ማለት እዩ እዚ ክትሓዝ ይግብኦ ዝብል ዓይነት ሓሳብ ነኒ ካልኣይ መንእሰይና ኣብዚ ግልፅ ዝግባእ ከም ሓደ መንእሰይ እውን ብእውነት ዝተምሃረ መንእሰይ ይበርስ ኣሎ ይጠፍእ ኣሎ መንእሰይ ይኹም ንሰሎሞን መንእሰይ ይኹም ተለማሓዳዊ ዝኒኦም ሓቀ ኢሎም እዚ መንእሰይ ብስደት ይበርስ እኒኦ ዝተምሃረ መንእሰይ ወዲብና ዝተምሃረ መንእሰይ ብሞያኡ ኣምፂና ኣብ ሞያኡ ክሳተፈ ምግባር ምብራቃዊ ዞባ እዚ ዓብይ ሓላፍነት ይፅበና መናእሰይ ዝኾንኩም ማለት ውዳበ ናይ ኮንስትራክሽን በዓል ሞያታት እኒኡ ናይ ግብርና በዓል ሞያታት እኒኡ ልክዕ እዞም ኩሎም ኢንጂነራት ርእሶም ይመክን እዩ ዝኒኦ ብቱ ዛይ ዝነበረ ናይ ሓሳብ ኣፋላይ ናይ ሓደ ጉጅለ ደጋፍ ስለ ዘይኮነ መንእሰይ ርእሱ ይመክን ኣሎ ስለዚ ኣብዚ እኒኦ ርእሱ ዘመክን ዘሎ መንእሰይ ከመይ ጌርና ናወዲብና ናብ ፀጥታ ሓሳብ ክነምፅኦ ናብ ፖለቲካ ሓሳብ ክነምፅኦ ናብ ልምዓት ዓዲ ክነምፅኦ ማያት ገዲምና እዚ ኩሉ ከይግበአና ካልእ ክዛረቦ ዘለታ እዩ ምስ ቀጥታ ዋና ከተማ ዓዲግራት ዘረኸባ መንገድታት ብጣዕሚ ተበላሽየን እኒዋ ህዝቢ ሓሳብ ይሓትት ኣሎ ብማይ ጉድጓድ ተበላሽየን ብክረምቲ ውሕጅ ጠፍየን ለዚ ህዝቢ እንዳተሻት ሓደጋ ይወፅሕ ኣሎ እዘን መንገድታት እዚአን ለምሳሌ ካብ ሰብያን ዓዲግራት ዝመፅእ ቀጥታ መንገዲ ክደውሃን ዝመፅእ ካብ ኩሉ ዝመፅእ መንገድታት እዚአን ጠፍየን እየን ዝኒዋ ተበላሽየን ዝኒዋ ለዚ ክፅገና ብሞያታት ወዲብካ ብሰማያት ክግበር ይግባእ ዝብል ሓሳብ ኣለኒ ካልእ ክገልፆ ዘሎ ሓሳብ ዓብይ
ዞባ ምብራቅ ጀሚሩ ዝኒዮ ርክብ ሓሳብ ርክብ ህዝብታት ዓፋርን ህዝቢ ትግራይን እዚ ብጣዕሚ ክጠናኸር ዝግባእ እዩ ብኩሉ ማሕበራዊ ብኢኮኖሚ ብሞያ ብኮንስትራክሽን ኣብኡ ዘለዉ ተወለድቲ ተጋሩ ዞባ ምብራቅ ኩሎም ሓሳብ ካብ ጀሚሩ ማለት እዩ ኣነ ዓፋርን ሰርሐ ኣብ ዓደይ መፅእ ክሰርሐ ይደሊ እዚ ነገር እዚ ተጠናኺሩ ርክቡ ኸይድ ኩላትና ዓብዪ ኣስተዋፅኦ ክንገብር ይግበአና ዘላለማዊ ክብርን መጎስን ንጀጋኑ ስዋዕትና ውዴና ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም ሽመይ ጸጋይ ገብረ ህይወት ይበሃል ተወላዲ ዛላምበሳ ጉሎ መኻዳ እየ ምናልባት ኣብቲ ኣወንታዊ ነገሩ ብዙሕ ስለ ዝተገለጸ ንዘይምድጋም ክሓልፎ እየ ምናልባት በዋናነት ሕዝቲ ከምዚ ዓይነት መድረኻት ኣዳሊኻ ምስ ተወላዲ እሞ ከዓ ብዝተፈላለየ ከባቢ ብዝተፈላለየ ሞያ ዘለዎ ሰብ ተራኺብካ ንስራሕ እውን መበገሲ ዝኸውን እንደገና ኣብ ከይዲ ዝረኣዩ ክፍተታት እውን ንምእራም ዝሕግዝ ነገራት ምውሳድ ብጣዕሚ ኣወንታ ኢለ ክወስድ እየ ካልኣይ እቲ ብደረጃ ዞባ ዘሎ ናይ ለውጢ ፍጥነት እውን ኣነ የድንቐ እየ ምክንያቱ ኣብ ንዝሓለፈ ዓመት 2 ዓመት ኣብ ክልል እናረኣናዮ ፅርሕና ምድንጓያት ኣብ ዞባ ይተረኣየና ኣነ ሰሎሞን ቀጥታ ምስ ተመደብካ እቲ ክሳዕ ሕዚ ዘሎ ስራሕቲ ብጣዕሚ ፅፉፍን ቁልጥፍን ኢለ እየ ክወስድ እሞ ንኢለ ክሓልፍ እየ ካብኡ ግን እንታይ እንተዝግበር ኢለ ከቕርቦ ዝደሊ ከም ሓሳብ እቲ ለውጢ ከም ናይ ሰባት ምቅያር ወይ ከዓ ናይ በቲ ሓደ ሳይድ ከዓ ጥቕምኻ ዲፈንድ ናይ ምግባር ዘለዎ ምስሕሓብ ጥራሕ ኮይኑ ከይተርፍ ግን ይሰግእ ለውጢ ክበሃል እንተኮይኑ ክሳዕ ሕዚ ዘምፀአና ስርዓት ኣይጠቐመናን ወይ ጎዲእና እዩ እንድሕር ኢልና ኮይና ሶት መሰረታዊ ናይቲ ስርዓት ኣመሰራርታ እንታይ እዩ ነይሩ እንታይ እዩ ቅየር ዘለዎ ዝብል ነገር ብሓሳብ ክነእምን እንተኮይና እውን ትኮር ነገሩ ሒዝና እንተንብገስ ዝብል ነገር ኣለኒ ምክንያቱ ኣብ መድረኻት ክንፀባረቕ ስለ ዘይርዮ እዩ መድረኽ ይዳሎ እሞ እቲ ግዜያዊ መረረቱ ሰብ ኣቕሪቡ ይኸይድ ንዕኡ ወይ መልሲ ክወሃቦ ይኽእል እዩ መፍትሒ እውን ክወሃቦ ይኽእል እዩ ግን እቲ ንዓመታት ዘኽይድ ስርዓት እውን ዘትክል ንሱ ኢለ ይወስድን እሞ ስለዚ ብስርዓት ተፀኒዑ ካብቲ ዝሓለፈ ወይ ዝመፀናሉ መንገዲ ዝተፈለየ መንገዲ ክንሕዝ እንተኮይና ክነነፅሮም ዝግበአና ነገራት ኣለዎና ኢለ ይወስድ ንኣብነት ክልተ ነገር ከቐምጥ እየ ከም ትግራይን ኣጠቃላሊ ከም ሃገር ዝመፀናሉ ስሑት መንገዲ ኢለ ዝወስዶ ማለት እዩ ሓደ እቲ ናይ መረፃ ስርዓትና እዩ ንዕኡ ስዒቡ መንግስቲ ዝዋቐረሉ መንገዲ እዩ ከመይ እንድሕር ተባሂሉ ንኣብነት ንተወከልቲ ህዝቢ ተባሂሉ ተመራፃይ ክቐርብ እንተኮይኑሲ ውድባት እየን ሓርየን ዘቕርባሉ ነቲ ህዝቢ እቲ ህዝቢ ይኮነን ካብ ባዕሉ እገለ ይውክለና ኢሉ ዝመርፅ ዘሎ ስለዚ ክልተ ውድባት እንድሕር ሃልየና ሓደ ናይ ምርጫ ጣብያ ክልተ ሰብ ብናይ ባዕለን ምርጫ የቕርባሉ ካብቶም ዝቐረባሉ እዩ ዝመርፅ ዘሎ እምበር ካበይ ከም ዝመፁ እውን ዘይክፍለጡ ይኽእሉ እዮም እቶም ሰባት ተወለድቲ ይኾኑ 20-30 ዓመት ኣብ ካሊእ ከባቢ ዝነበሩ እውን ዝምረፅሉ ኩነታት ስለ ዘሎ ነቲ ከባቢ ብኣግባቡ ኣይፈልጥዎን ድሓር በዚ መንገዲ እዚ ቤት ምኽሪ ዝሰዓረ ፓርቲ መንግስቲ እውን ኣብቲ ቤት ምኽሪ ዘጣይሽ ቤት ምኽሪ ስራሕ ፈጻሚት እውን ባዕሉ መሪፁ እዩ ኣብቲ ቤት ምኽሪ ኣምፂኡ ዘጣይሽ እቶም ናይ ዲሞክራሲ ትካላት ንብሎም ዘለና ናይ ቤት ፍርዲ ፕሬዚደንት ይኹን ናይ ፍትሒ ሓላፊ ይኹን ናይ ፀረ ግዕዚና ኮሚሽነር ይኹን በታ መንገዲ ስታ ዝኸደ ባዕሉ እዩ ዝሸሞም ሶታ ስልጣን ተኣኪባ ናብ ሓደ ሰብ ናብ ምልኪኣ ትኸይድ ዘላ ክሳዕ ሕዚ ብሃገር ደረጃ ይኹን ብክልል እናመፀናሉ ዝመፀና ስሑት መንገዲ እዚ ለሓደ ይወስድ ለውጢ ክመፅእ እንተኮይኑ ከዓ ኣብዚ ክመፅእ ኣለዎ ቢኮዝ ናይ ካልኦት ዓድታት ተመክሮ እንድሕር ወሲድና ንቤት ምኽሪ ዝወዳደርን ንቤት ምኽሪ ስራሕ ፈጻሚ ዝወዳደርን ነናይ ባዕሉ ዝቐርብ ድሓር ፓርትታት ዝከራኸራ ኣፍታ ናይ መንግስቲ ዝጣየሻላ ቤት ምኽሪ ስራሕ ፈጻሚት ኣባይ ይኸውን እቲ ናይ ቤት ምኽሪ ተወከልቲ ህዝቢ ተቆፃፀራ እዩ ዝኸውን ትልሚ ክቐርበሉ ከለውን ትኽክል ዘይትኽክል የፅድቕ ብቐዳምነትን ብዓቕምን ርዩ ኣብ መወዳእታ ዓመት እውን ብትኽክል ተፈፂሙ ድኢሉ ኦዲት ዝገብር ሶሻል ኦዲተር እዩ ዝኸውን ስለዚ እዚ ግን ኣይኮነን ማለት እዩ ከይዳ እዚኣ እንታይ ኢና ንወስድ ኣብቲ ናይ ክልል ትሕዝ ዝረአ ዘሎ ክሳዕ ወረዳታት ወሪዱ ብሓደ ትእዛዝ ናይ ህዝቢ ውግንና ዘይኮነስ እገለያ ከምዚ ኣግበሩ እዊ እንተተባሂሉ እውን ዘእዊ ኣንጨብጭብ ተተባሂሉ እውን ዘንጨብጭብ ዓይነት ማሕበርያ ፈጢራ ኣብ ፌደራል እንድሕር ወሲድና እውን ኣብይ ኣሕመድ ነቲ ኩናት ዝኣወጀሉ ቤት ምኽሪ ንክምስርት ዘጥፋኣ ሓንቲ ጉልበት የላን ዋላ ብግዜ ቀዳማይ ሚኒስተር መለስ ዜናዊ ብግዜ ሃይለማርያም ዝነበረ ቤት ምኽሪ ተጣይሹ ተጠቂሙ ንሱ ከዓ በታ ሕዚ እናጠቐስክዋ ፀናሕኩ መንገዲ እንዳ ደየበ ዝመፀ መሓውር ስለ ዝኾነ ናይ ህዝቢ ውግና ኣጀንዳ ኣይኮነን ጥራሕ ተኣማኒ ኮይኑስ ከመይ ገይረው ኣፍታ ናይ ቤት ምኽሪ ወንበር ኮፍ ኢሉ ዓመት እንተስ
ጥቕማጥቕሙን ተስደመወዙ እናበልዐ ይነብር ንሓሰበ ዝኸይድ ስለ ዝኾነ ስለዚ ከምዚኦም ዝበሉ ነገራት ከም ናይ ለውጢ ማእኸልና ጌርና ኣግዚፍና እንተ ንሪኦ ቢካዝ ኣነ ዝሓስቦ ዘለኹ ሕጂ ሰለስቲኹም ኣብዚኣ ከም ናይ ዞባ ኣመሓደርቲ ክሪአኩም ከለኹ ናይቲ ክልል እውን ናይቲ ለውጢ እውን ላዕለዎት መራሕቲ ኢኹም ኢለ ስለዚ ወስድ እዩ ዝዘልዕሎ ዘለኹ ካሊእ ምስ ልምዓት ተተሓሒዙ ቅድመይ ዘቕርቡ ዝነበሩ በዓል ሞያ የቕርብዎ ነይሮም ኣብኡ እውን ኣለዉ ማዕረ ናይ ተረባሕነት ወይ ማዕረ ናይ ምልማዕ ዕድል ይብል እሞ ግን ሕርሻ ዝመርሖ ዕቤት ኢንዳስትሪ ይብል ከም ሃገር እዚ ፖሊሲ እዚ ንትግራይን ንኦሮምያን ማዕረ ከገልግለ ይኽእልን ከም ሃገር ደሚርና እንተሓዝናዮ ሓደ ነገር ኮይኑ ግን ካብኡ ከዓ ዝጠቕመካ ኢኻ ትወስድ እምበር ንኦሮምያ ዝውሃብ ምሩፅ ዘርኢ ንትግራይ ዝውሃብ ተመሳሳሊ ቢካዝ ጥራሕ እግሩ ዘሎን ጫማ ዘለዎን ኣብ ሓደ መጓይ መስመር እቲኻስ ኪዱ ጎዩ ኣብ ሓደ ሰዓት ኩም ተበጊስኩም ኢልካ እንድሕር ሰይድካዮም ማዕረ ተወዳድሮም ይኮንካን ዘለኻና ብኸምኡ እንተ ንኸይድ ሕዚ ንምንታይ እየ ከምፃ ደልየ ንኣብነት ደቡብን ምዕራብን ብሕርሻ እንድሕር ኢልና ምብራቕ ዓብዪ ናይ ማዕረ ሃፍቲ ኣለዎ እዩ ናይ ቱሪዝም ሃፍቲ ኣለዎ እዩ ምእንቲ ባዕሉ ኢሉ ጂኦግራፊካሊ ምስ ኤርትራ ዝዳወብ ዓብዪ ናይ ትራንዚት መስመር እዩ ነይሩ እንተን ጥዑይ ፖለቲካ እንተዝህልወና ነይሩ ዝሓለፈ ግዜያትና ሶቶም ናይ ለውጢ ማእኸላትና ሓፍ እውን እንተነብሎም ተብታሕቲ ዘሎ እውን ሃንድል ክግበር የብሉ ማለት ኣይኮነን ኣብ ገለገሊኡ ብጣዕሚ ዘፍርሕ ከይደ ዝሪኦ ኣለኹ ነዛት ኣሎ እስካዕ ታሕቲ ሱቕ ኢሉ ብዝሓለፈ ከይሓልፍ ማለት ሕዚ ሓፍ እናበለ ከይድ ከለኮ ገለገሊኡ ሲቪላይዝድ እዩ ብሓሳብ ክማጎት ይኽእል ዋላ ድሕርቲ ናይ ሓሳብ ክትዕውን ብሰላምታ ብምርዳእ ዝፈላለ ኩናት ክህሉ ይኽእል እዩ ኣብ ታሕቲ ግን ከምኡ ኣይኮነን ምሁር ተዋላዋላይ እንዳተባሃለ እንዳተሰበኸ ዝዓበየ ካድረ ዝገብራ ዘሎ እዩ ክገብር ዝኽእል ኢሉ ኢሉ ከይዱ እውን ኣነ የስጋኒ እዩ ክስካዕ ብኻዝና ዝሓስብ ማሕበረሰብ እውን እዩ ዘለና ኣብ ገለገሊኡ ብጣዕሚ ተኣሽሙ ተዓንተ ወይ ዝጥቀስ ዝነበረ በፅቢ ብሽጉጢ ፋራሕ ገለ ዝበሃል ነበረ ዓብዪ ስግኣት እዩ ብቐሊሉ ክረአየሉ እቲ ባይታ እውን ግን መርኣይና ከዓ ገለገሊኡ ብኡ ክንጥልጠል ስለ ዝኽእል ሓፍ ኣቢልናት ናይ ለውጢ ተኣሽሙ እንተንሰቕሎ ክብል ይደልሞ እዚኣ ክወስድ ካብኡ ቁልጡፍ ዝኾነ ናይ ተረባሒነት ምንቅስቃስ ከዓ ንገብር ይብል ምክንያቱ እቲ ናይ ሰብ ምንቅስቃስ ወይ ምልዋጥ ከም ዘሎ ኮይኑ ንመድረኻት ጥራሕ እንተዘይንጥቀመሉ ንኣብነት ቅድሚ ትማሊ ከባቢ ዓዲግራት ዝሰማዕኹ ዋላ ከባቢ 700 ናይ መስርሒ ቦታ ዝተዋሃበሉ ኩነታት ኣሎ ኣብዚ ኮይኑ እኳስ ተስፋ ገይረ ደስ ኢልኒ ማለት እዩ ግደፍዎ መተፍቲ ውሽጢ ማሕበረሰብ ኮይኑ ባዕሉ ዝርባሕ ቤተሰቡ እውን ዘፀግዐሉ ዕድል ዝረክብ ዘሎ ኣብዚ ኮይንካ እውን ክትሰምዖ ደስ ዝብል ነገር ኣሎ ተስፋ እውን ብኡ እዩ ዝግበር ዝመፅእ ማለት እዩ ከም ተመክሮ ክጠቕሳ ዝደለብ ዚ ሓንታ እያ ሕወሓት መጀመርያ ኣይ ቲንክ ንከባቢ ሰባያ ክቆፃፀር ከሎ ዝወሰዶ ስጉምትታ እዩ ቀዲሞ ዝሓዘ ቦታታት ፍትሓዊ ዝኾነ ናይ መሬት ክፍፍል ይገብር ነይሩ ነተን ካልኦት ፓርቲታት ዕርዩ ብልጫ ዝወሰደሉ ምንቅስቃስ እውን ነይሩና ሕዚ እውን ተን ተረባሕነት ኣብኣ ከይተሓፀራ ኣብተን ናይ መሬት ከይተሓፀራ እንተስወዲብካ ናብ ንግዲ ዝኣትወሉ ዕድል ወይ መሬት ዝወሃበሉ ካፒታል እውን ዝተላልሸሉ ዕድላት ተሃልዩ ተዝፅቀጥ ክብል እሞ እዚኣተን ብሓፈሻዊ ኢለ ኣብ ዘይሕጋዊ ስደት ተጠቂሱ እዩ ኣነ ንምንታይ ምዃኑ እውን ኣይርድአንን መብዛሕትኡ ግዜ ካብ ደቡብ ትግራይ ወሲድካ ደቡብ ምብራቕን እየን ተን ሰፊሕ ናይ ፍልሰት ምንጭ ዝኾና ግን ሕዚ ከዓ ዝኽፍአ ነገር ይሰምዕ ኣለኹ ይርኢ እውን ኣለኹ ማለት እዩ ካብ ኤርትራ ዝመፁ ሰባትስ ሓኒቕካ ኣብ ገዛኻ ኣቕሚጥካ ገንዘብ ያስደዱ ኢልካ እስካዕ ምድርዳር ዝኸደ እንተኣሽሙ ምናልባት ዝዓበየ ሃፍትና ንብሎ ዝነበርና ዝፅይቐልና ዓይነት ኣካይዳ እዩ ኣነ ሙሉእ ናይ ዕፅዋን ግዜ ክባን ግዜ ኣብ ደገ እየ ነይረ ክንዲ ዝኽኣልኩ እውን ሰባት ተሓባቢረ ምስ መሓዝተይ ኮይነ ክሕግዝ ከለኹ በቲ መስመር እሱ ዝሓለፉ ኤርትራውያን ኣልሾም እዮም ዝረኽቡና ነይሮም ንሕና ከፊእና ካብ ዓድና ክነሃድም ከለና ተጋሩ ወለዲ ግን ከምዚ ገይሮም ተንከባኺቦም ኣብዚ ብፃሕ ኣብፂሖምናዮም ሞ ንሕና እውን ክንሕግዝ ኢሎም ይመፅና ነይሮም ማለት እዩ ሕዚ ግን ይስከፍ ምስኦም ኮሚኒኬት ገብር ክፅሕፉለይ ከለዉ ሲ ኣብዚ ቦታ እዚ ከምዚ ተፈጢሩ ኣሎ ምናልባት መበገሲኡ ፍሉጥ እዩ ካብ ኤርትራ ዝብገስ ምዃኑ መስመር ፍሉጥ እዩ ኣባና እውን ግን ከምኡ ክፍፀም ከሎ ሲ ቆሪፅና ክንቃለስ ይግባአና ብሱሩ ብጣዕሚ ሕስረት እዩ ፅባሕ ንግሆ ድንበር ክኽፈት እዩ ተዋሊድና ኣና ክንፈላለዩ ንኽእል ኢልና ንከራኸር ዘለና ህዝብስ እንደገና ከዓ ክሳዕ ክንዱ ጫፍ ዝኸደ ዓይነት ገበን እውን ይረአ ኣሎ ሞ ኣብዚኣ ቀዳምነት ተዋሂብዋ እንተ ትስራሕ ክብል ኣብ መወዳእታ ዘልዕላ ናይ ዛላንበሳ እያ ተደጋጋሚ ትለዓልያ ግን ምናልባት ኩላህና እውን ከም ዞባ እውን ሓደ ነገር ክንሕዘላ ዝደሊ እታ ናይ ጉምሩክ ጉዳይ እያ ኣብ ዛላንበሳ ብመሰረቱ ተዓዲ ንከባቢ 30 ዓመታት
تعازيو سبت أفي تودي ينديو هزوون تزترف قرب قرابو قاليو فازيو قاليو عدراتيو قاليو مغلل لو زي بتندع تدربيو كل خط صور زيك على خاز خونه يخوني لنا بصلاياتيو وحسنا زي بقولنا على دقو تمرت قاريصم نسو منم عين تقلقلو تبزي يرخبوا له مبرهت ماي ترانسبورت ونحجز توسنا جمامير اللمبر أبزي نورلو سوق يلزقته له خنات الله صوت مسارة تقلقلو زي مركا واحد نقدر كوينو كاب عد قراتو كاس بيزا شميت خي خيدس فاص حلي فيلكا كيلا له ناي جمر كيلا بتعمل تحزن إنه عزيا كم تجارسي أبزا كيلا زي أزلنا إنترست انتاي ناي تبقى نقدر خي حلف جنا نكلا خزلنا من الباتهم بدو ما مزي من محضر سب عبيجي رب حزل لهم نقلات كي يحلفوا من كل خالد صبغيو جن حد زنكا سقسا ولا سبيزو خي ترى إذا حد قالوا زلوا كلاي لوكيشنو جمرك قمت كلوس مودة دمبرنا يتعدي خونمو دحر جمرك كتنازل بحال 15 كيلومتر دحرت تحسابي يقبر وزين تايو كافت 15 كيلومتر وزاي زلنا أمنتنا بكرسبر عد قرات تخينو ناي جمرك إيشو من يلا على النموالين بر جمرك كاب قدوب 15 وي 10 كيلومتر دحرت مسيو يتخل زبل يكون أنت عواج ريفرز جوروا عواج كتري 850 شعتنيو بقلتي يزغمطو سلازي أبقى مامتو سحوتيو كلاي أفت أواجب على بعنكت 130 شعة نوس كلته أفت خبابي زنبر محبرسب ننابراز اليو أسبيزا يخون وقحو بنسألنا كان كساقس مسألة اللو إيزو شو جزوف ناينقد من كساقس نمكوت صارين بر ترى سب وي بفقد زن كساقس سب نشتينا ديكاتنا ناستين نقد خي نقد وي أسبيزو شميتو خيين كساقس نمعقات يكونن سلازين أي تحبرت سلون أب قمة بزيتو ملكوعو سويل كازر خاوكايو نحدكا قلقليون مكيروس تلعلي له من الشاب زخانو كما يخيدمو يحز ويبقنزب الدرادر ويتنورات حجز زخدر له خنتات الله سلازي ناي تحبرت مسل بأواج استحلو خوين اندهلو افتخباب زلو ناي ستاكل إلوون قلقلي سراوتو ونجح وصلو خنتات الله بواننا ممكن زحد قلو أكايدات خكلا يكونن سالساي أبزي أساتف نايت تحيل خميز بلا يزبلون أفتي أواج قلت غيره ويخيدو ناي وردات أتان محدارن مسالي بلو ولا سراويتون إيدي بلو تناي جمرك بعد ستانا واز غمت نايت تحيل كوازرلية تخوينوس فيدرال بوليس كتكام كم زلوا ويز غمت طبعا كز 250 حدا بقلت يتغمت زلوا يخون برتا إزرا نايت خبابي أتان محدار نايت وردا زما صلوا جل العلبي خيدنا حدكما وي مش هتنكا سقس كم دلله يحصل له نتات اللمو زين سلستين بتعواج مسرتون سحوتات سلزخنا باورو خانة تهزبي ننوح عمتها ستواسع على حزون بسقى يزلوا سلزخنا بس أنت حساب غيركم قدام نت كتبوان كلها بدليه يغني له ميديانان برنامجنا سبسكرايب لايكن شيرن بنبار كتكتاترنا بخبرنا قدم هذه تو لمعات بتقرأي درجة خليه تقوليه قوليه مصان حنا قراتين كم جبعت كتقام اللهم حدا يهادك زغطلو زنبر ناي لمعات بوليسي حرشا زمرحو اندستري تحرشا زمرحو اندستري صبغيو لو تمسي وفتن كالت كللات بتعمل صبغ امسيو يكون دام برب كللنا وزي مسيجين حرشا زمرحو اندستري حرشا ويلأيو كتصنع يقبع نيرو أبي ذو علنيرو تبيجت أبي ربس حرشانيو ساعات حزي انتجو حرشانيو سلازي نيش تنبرايان ويبا حمارا يزهل لمبرت حرشا زي ولوزي بخالي غصنع يقبع نيرو تونكو حوتات كلهم ما أدنيهم بإندستري حيل سبب لنا ما أدنات النيو بإندستري كعبي كتصنع يقبع نيرو مالتي بزي وانت قدينا أنا كوا حالفو تيمتن وعلون قديو من قصة تقرأي قديو investment تصنع عزق قرارات بنقداي تيمت كتخلعي نتهالي بزح متعنقا فيه بتصحوه بزحنا قداي فوليسو
تأمتك خيد ترخلها بزي ربح دموزه وتقصير سب ياو تقرشي كم نيرو بالعلم من إذا عقت الله نيرو زمن أو كابيتاليست زي برجوا سرعة زي سنة حلفت بالعلي عقت له تتكما يجورن تنتنو على نهزبي نبذ إحنا قاعدين حنكيلو مالتي كوالفو أنا كمنا يعلي بلني أتقرأي تسقيم وإيز جزء عينة وين نيري سر كم بيلو بردعة تعز ما حدر سر نخ بالكامي حد سلزي بعلنا ونبقى لاشيناي أنا تسر وعلى انفستمنت بتبردعة تما حدا يسوي حلف وعلى مهران بتو رجعتها تما حداري نرداتها تطورت هنكون ون غيرنا اي مالتي تنفست تقبر زي ما تصون بروكراسي كم زنبري اب عدو زتانا قدسين سبكالي خيدنا سرحنا يري مالتي زيوم صقم نيرم صقم زل صحه مستغنغم خعنا زلص دمو زلو عزب زلوط نيرو ስለዚህ እዚኣቶም ፀገም እናብፅሕልና መፅዮም እዮም ሕወሓት ዝሰርሖ ነገር የለን ማለት ኣይኮነን እቲ ቃልሲ 17 ታምባገነን ስርዓት ኣውዲቑ እዩ ዝተወሰነ ተሰሪሑ እዩ ተኣካል ዝጎድአ ተጋዳላይ ይኹን ዝሞተ ይኹን ኣይተሓብሐበን ነይሩ ህዚ ዝሕብሐበሎ تقدر يكون مريت زركب زله هذي أكل جودي أكو نايقدم هذا زركب الله تبدلس أفت تقدر يوون أفتو دراسو وون أفت أكل زجودة لون تلمعات جيلة تواهيلو وقبليتها تبردات زم حدر ونسنو على نهذا خالي خلوات زجبا سنو على تقودة أيو كل تقودي يزلوا تصقم كل تصقم بقى خيبا ون ترى ما تصينا ينوح جيزة سلزي كلهم ناتاكو فتحي كعلن هذا أبالو الدبي واحد بتدقق متزري ولو أي ملصن سلزي هزقين أنا خنقد تخينه تقاما ولو تقمت صلو ناوز حشخن الشاقاقر لنا نخل زماء خلي إذا هزن خدر لنا خيادو نخل لنا لمعات كنصرح تخين الناس تتصقيم لنا نبر مجمري عن قرف لنا مالتي سلازا ساعات لمعاتي اللي يبلس انا بناتي الرايا وا داو زولص ان شاغاغر يلو او زاز قالس زلو حيلي اكل لمعاتي زحش منغستي هانيز كايز اتو سلازي داو زحش خنساغاغر تخويننا تزعنك فنا زنبره صقمات موغاد سلازي تخوز غيزياو منغست زخودلو خيادو صبوي ፖለቲካው አንፈትና ነዕሪ ህዝብ ዝወነነ ስርዓት ይተኸል ዝብል ዘሎ ትክክለኛ እዩ ኣካል ልምዓት ገይረ ዝወስደብናዮ ዓለይ ሓደ ኣካል ዝእዝዞ ቤት ፍርዲ ሓደ ኣካል ዝእዝዞ ጸጥታ ሓደ ኣካል ዝእዝዞ ፖሊስ ሒዝና ምጽናሕና ገለልተኛ ወገን ኮይኑ ዘይምጽናሑ ኣብዛ ሰዓት ደርቢና ስድራ ተዋጋ ተጋደልቲ ተጓሳቂሎም ሃንግ ተገይሮም ኣቢሮ ኸይዶም ኣይተኣናገዱ ንኹሉ ተጎዲእንዮ ስለዚ ተቋማዊ ለውጥ ንግበር ኢሉ ዝቃለስ ዘሎ ሓይሊ ናይ ልምዓት ኣካል እዚ ኣነ ኢንቨስት ክገብር ተኮይነ ጽባሕ ንጎ ዘተኣናግደኒ ገለልተኛ ትካል የድልየኒ ደቀይ ትምህርቲ ምህሮም ኣለዎ ጽባሕ ንጎ ጦርነት ክኾነይ ኣይደሊ ስለዚ ግዝያዊ መንግስቲ ዝኸዶ ዘሎ ጽቡቕ እዩ ግን ፈተና በዚሕዎ ቻሌንጅ እንዮ እቲ ቻሌንጅ እሱ እናፈለጥኩም ምእታውኩም ኣነ ጽቡቕ እዩ የመስግን
ኢየሱስ ክርስቶስ ምድር እስራኤል ወሪዱ ጽቡቕ ነገራት እንዳገበረስ ታይዚ ካና ንሕና ዘይሰርሕናዮ ንሕና ዘይገበርናዮ ኢሎም ቀኒኦም እንታይ ከም ዝገበርዎስ ትፈልጡኹም ሕዚ ከዓ ሓደ ሰባት መፂኦም ናብ ምግዳል ኦፊሮም እሞ ከዓ ተጋደልቲ ናብ ምግዳል ኦፊሮም ሞት ከም ዘላ እንዳፈለጡ ቅድሚያ ንህዝቢ ዕድል ሂቦም ማለት እዩ ቅድሚያ ንህዝቢ ዕድል ሂቦም ሕዚ እውን ህዝቢ ናብ ዝበለፀ ክሸጋገር ኣለዎ ተቋማዊ ለውጢ ይምፃእ ፖለቲካ አንፈትና ንዕሪ ምዋሎምስ ልክዕ ከምቲ ናይ ኢየሱስ ክርስቶስ ዳርጋ ይበፅሖም ኣሎ ትፀርፍን ገለን መጨረሻው ኣብ ጎኒ ህዝቢ ስለ ዘለው ካብ ልክዑ ይሓልፍን በኋላ እየ ስለዚ ትኸድዎ ዘለኹም ጽቡቕ እዩ ንምባል እየ ካብኡ ሓሊፉ እቲ ፈተና ይገጢሞ እምበር ናብቲ ልምዓት ክንኣቱ ከለና ምብራቕ ዞባስ ኣብ ዓዲግራትስ ብደርጊ ግዜ ማንም ተየላዓሎምስ ትምህርቲ ቤት ሰሪሖም ጥዕና ጣብያ ሰሪሖም ኣየር መንገዲ እናሰርሑ ነይሮም መንግስቱ ሃይለማርያም ንባዕሉ ሞፂስ እዚ ሆስፒታል መን ሰሪሕዎ ነጋደ ዋፅዮም ዘአየር መንገድ መን ይሰርሕ ኣሎ ነጋደ ዋፅዮም ኩዕሾ ሜዳ ሆነን ይሰርሕ ኣሎ ነጋደ ዋፅዮም ይሄማ የልማት ሀገር ነው በቃ ለኢትዮጵያ አስተማሪ ነው ይሄ ይሉ ይሄ ኳስ ሜዳ ማስፈጸሚያ 60 ሺህ ይሄ አየር መንገድ ካሁ በኋላ የኢትዮጵያ ሲቪል አቪዬሽን እንዲያስፈጽመው ንጉስ ፈረመሉስ ንጉስ ከፈጽመው ይግባእ እዚ በኢህአዴግ ጊዜ በህወሓት ይደው ይሉ ዘይር አው ኩሉ ከባቢ ትግራይስ ናይ ልምዓት ዕንቀፍቲ ዝወፅሖ ነጋዳይ ብዙሕ እዩ ዘይር ግዝ ለውጥ እንድሕር ደጊፍና ህዚ ኣቦቶ ተወፅሑ ኩሉ ክለምዕ ዝብል ሓሳብ ኣለኒ ካብኡ ሓሊፉ ብዙሕ ተጋዳላይ እኒኦ ስራሕ ዘይብሉ እኒኦ ክንጠርንፎ ኣለና ስድራ ስውእ እኒኦ ስራሕ ዘይብለን ደቂ ኣንስትዮ እኒዋ ከመይ ጌርናና ምስ ኢንቨስትመንት ምስ በዓል ሃፍቲ እናተኣሳሰርና ተጠቃማይ ንገብሮ ዝብል እዚ ሓሲብና እንተኸይድና ኩላህና ተጠቀምቲ ተኾይና እዩ ሰላም ዝመጽእ እቲ ስራሕ ዘይብሉስ ጠንቂ ናይቲ ሰናይ ምምሕዳር እውን ስለ ዝኾን ዘሎ ልምዓት ዘየለ ልምዓት እኒኦ ፍትሒ ዘየለ ፍትሒ እኒኦ እናበለ እንቀፍ ስለ ዝኾነ ኣሎ እዚ ክነድርቕ ኣለና ናብ ረብሓ ክንልውጥ ኣለና እዩ ስራሕ ዘይብላ ተልያ ናብ ስራሕ ነእትያ ኣለና ስልጠና ዘይረኸበ ስልጠና ክንረክብ ኣለና ክንገብረሉ ኣለና ዲዲአር ቅርሺ ሒዙ ወፀለ ተጋዳላይ ስራሕ ይፈልጥ ምስ በዓል ሃፍተት ተኣሳሲርካ ኣክስዮን እናገበርካ ንኣብነት ከምዚ ማጨው ነነፃርቃን ዝጀመርዎ ኣብ ኣክስዮን ዝኣትዩ ዝነበረ ሰብስ ተጠቀማይ ኮይኑ ኣብ ምንታይ በፂሑ ከም ዘሎ ጽቡቕ ተረባሓይ ኮይኑ ስለዚ ኩሉ ጠርኒፍና እየ እንተኸይድና ኣና ናብ ዝሐሸ ንሻጋገር ማለት እዩ ካብኡ ሓሊፉ ለውጢ ኣይደገፈን ኢልና ንጎኒ እናሓድጎ ነገር ሰብ ክህለ የብሉን ኣብ ከባቢና ሕማቕ ነገር ተልዩ ናብ ረብሓ ጓሓፍ ተልዩ ናብ መዳበርያ ክንልውጥ ኣለና ስራሕ ዘይብሉ ብጣዕሚ ኣፍታም ሞዮ እንተእቲናዮ ብዝበለፀ ደጋፋይ ክኸውን ይኽእል እዩ ካብኡ ሓሊፉ ግን ናይ ትእምት ሃፍቲ ቀጻላይ ከታይ ኮይኑ ይኽነብር ስራሕ ዘይብሉ ተጋዳላይ እኒና እንት ዝብሎ ነበርኩ ኣክስዮን ጌርካስ ኣዋእቲ ተጠቃማይ ዝኾነሉ ነገር ወይ ዝተጸንዐ ይህልወኩም ዶ ወይ ተዝጽናዕ ጽቡቕ ኣብ ኢንቨስትመንት ዝተዋፈሩ ሰብ ሃፍቲ እውን ክንርኢ ከለና መብዛሕትኡ ኣብዚ ኣብ ሓደ ከተማ ጥራሕ መቐለ ጥራሕ እዩ ዝሓትት ኢንቨስትመንት ኣብ ኩለን ዘዋታት ኣብ ኩለን ወረዳታት ተዝኸውን ኣብ ኩለን ወረዳታት ዘሎ ማዕድን እውን ኣቕሪብካ ነትዋዕላ ኢንቨስትመንት እዙይ እኒኤልካ ኣብ ከባቢ ተዝትከለ ሰብቲ ከባቢ ዘሎ መንእሰይ ስራሕ ዘይብሉ ክሰርሕ ይኽእል ማለት እዩ ስለዚ ዝተጸንዐ ነገር ተልዩ ጽቡቕ ተዘይተጸንዐ ግን እዚ ነገር እዚ ተዝጽናዕ
ካብ ሓሊፉ ተዓዲለን ጠጠው ዝበላ ዘለዋ ትካላት እውን ምስ ልቃሕ ተተሓሒዙ ጠጠው ዝበለ ሰብ ሃፍቲ እኒአው እዮም ናይ ልቃሕ ፕሮግራም ተዝማቻቸው መብዛሕትኦም ሰብ ሃፍቲ ከዓ ኣብ ትግራይ ዝተፈላለዩ ኢንቨስቲጌሮምስ ትራንስፈርመር ሲኢና ዝብል ጥራሕ እዩ ትራንስፈርመር ናይ ለይ መብራህቲ ሃይልስ ቁልጡፍ ፍታሕ ተዝግበረሉ ብሰንኪ ትራንስፈርመር ጠጠው ኢልና ዝብል ብዙሕ እዩ ዘሎ ኣብቲ ክልል ግን ብዙሕ ዝበለ ትራንስፈርመር ከም ዘሎ እዩ ሓደ መረዳዳእ ጌርካስ ንሱ ተጠቃማይ ናብ ስራሕ ዝኣትወሉ ተዝኸውን ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም መጀመርያ ህዝቢ ዓጋመ ወይ ከዓ ህዝቢ ምራቕ ክትልዕል ተለኻስ እታ መጀመርያ ንዓዲግራት ኣቲኻ ዘላ ሓወልቲ እንድያ ትዝ ትብለካ ካብታ ሓወልቲ ጀሚርካ እንተስሊ ጉሎ መኻዳ እንተስሊ ጋንታ ኣፈሹም እንተስን ኢሮብ እንተስን ሳዕስዒ ጻዳ እምባ እንተስን ዕዳጋ ሐሙስ እንተስን ሓውዝየን ኢኻ ተሓስብ ማለት እዩ ስለዚ መቐመጢና ኣብ ዓዲግራት እስካዕ ዝኾነ ናይቲ ህዝቢ ምብራቕ ዛንታ ተጋድሎ ጅግንነት ዝገልጽ ስማርት ዝኾነ ሓወልቲ ኣብ ምስራሕ እንታይ ምድላዋት ይግበረሎ እዩ ቁፅሪ ሓደ ናተይ ሕቶ ተናእሰ ካብን ናብን ከተማ ዓዲግራት ዝኣቲ መዓት ጅግና መዓት ተጋዳላይ መዓት ኣካል ጉዱእ መዓል ስድራ ስውእ ተናእሰ ፍረ መስዋዕቱ ዝርኤላ ፒያሳ ክንፈጥር ክንክእል እንተኾይና እንታይ ዝስራሕ ዘሎ ኢለየ ክሓትት ዝደሊ ማለት እዩ ከምኡ እውን ዝከኣል ተኾይኑ ኣብ ወረዳታት ኣብ ኩለን ወረዳታት ዝስራሕ ናይ ሰማዕታትና ሓወልቲ ከድልየልና እዩ እዚኦም ምስራሕ እንታይ ንገብር ኣለና ካብኡ ቀፂለ እንታይ ክብል ልደሊ ኣነ ካብ ባሕራ ስሒታ እየ ኣብ ዙርያ ዓዲግራት ዘለዋ ወረዳታት ሓንቲ ያው ጣብያታት እውን ክበሃል ይኽእል እዩ ጋንታ ኣፈሹም እያ ጋንታ ኣፈሹም መዓት ናይ ቱሪዝም ክላስተር ኣለዋ ናይ ሕርሻ ክላስተር ኣለዋ ፎር ኤግዛምፕል ተልዒልናስ ባሕራ ስሒታ ጓሕጎት ደብረ ኣባይ ሓደ ክላስተር ናይ ቱሪዝምና ናይ ሕርሻ ክላስተር ኣለወን እዘን ጣብያታት እዚአን ንከተማ ዓዲግራት እንተነኣሰ ብ12 እንተበዝሐ ብ20 ኪሎ ሜትር እየን ርሕቐት ዝርከባ ስለዚ ኣብ ዙርያ እዚ መሰረተ ልምዓት የለን መንገዲ የለን ገደል እዩ እና እስካዕ ሓውዝየን ዘሎ ጣብያታት እውን ሓሲብካ ከምዘዋ እንተ ሓሲብካ እስካዕ ወረዳ ሓውዝየን ዘሎ መንገድታት ምዕሩይ ኣይኮነን እና እዚ ኣብ ምስራሕ እንታይ ይግበር ይህሊ ማለት ህዝቢ ጓሕጎት ባሕራ ስሒታ ደብረ ኣባይ ኣብቲ ሕሉፍ ቃልስና ዝገበሮ መስዋዕቲ ዝኸፈሎ ዋጋ ብዙሕ እዩ ፎር ኤግዛምፕል ካብ ጣብያ ባሕራ ስሒታስ 165 ስድራ ስዋዕት ዝተረድአ እዩ ጣብያት እሱ ማለት እዩ ካብዛ ጣብያ ጥራሕ እየ ዝብለኹም ምስ ጓሕጎት ምስ ደብረ ኣባይ ደማሚርካ ከምኡ እውን ኣብ ምብራቕ ደሚርካ ከምኡ ናብቲ ወረዳ ስለዚ ትዝስ ይጉዳይ ዘሎ ብዝሓለፈ 3 ሓራሳት ሞይተናና እየን ብሰንኪ ግልጋሎት ሕክምና ካብ 3 ጣብያስ ናይ ክላስተር ሕክምና ኣሎ እዚ ክላስተር ሕክምና እዚ ካብ በረኻታት ጣብያ በረኻታት ዝሓዘይ ቁሸታት ነዊሕ እዩ ናፍቲ ማእኸል ጣብያና ሪፈር ክፅሓፈ እንተኾይኑስ ናፍቲ ማእኸል ጣብያ ወሪደን እየን ሪፈር ዝፅሓፈና ኣብ መንጎ ተሸኪምካ ክትወርድ ሞት ይዘጋጥም ስለዚ ኣብ ዙርያ እዚ ኣብ ናይ ኣምቡላንስ ኣብ ናይ መንገዲ ዘሎ ሕመቕ ብጣዕሚ ይኸቢድና እዚ ኣብ ምስትኻል እንታይ ዝተሓዝ ገሌን ድልድል የብለን ብሪጅ የብለን መሳገር የብለን ካብቲ ሓደ ጣብያ ናፍቲ ሓደ ጣብያ ገሌን እውን መንገደን ዘይተፀገነ እዩ ስለዚ ኣብዚ እንሰርሖ ስራሕ ክህሉ ዶ ይኽእል ኢለ እየ ክሓትት ልኽእል ካብኡ ተሳሰይቲ ጉዳይ ተመዛበልቲ እያ ተመዛበልቲ ኢሮብ ብሄረሰብ ኢሮብ ከም ኢሮብ ማለት ኣነ ዝጠፍሎ እዩ ዝመስለኒ ማለት እዩ እና እዞም ሰባት እዚኦም ሪፕሮዲስ ዝኾኑሉ ሚንስ እንታይ እዩ ዝፍጠር ዘሎ ቦታ ተዋሂቦም ዕድላት ተዋሂቦም ኣብቲ ዘዋሱ ቢያንስ ሰብ ክህሉ ተኾይኑ እኮ ባይዘወይ ተጠፊኡ መዓት ቅርሲ ሒዙ እዩ ዝጠፍእ ህዝቢ ትግራይ ጠፊኡ ማለት እዩ ህዝቢ ኢሮብ ማለት ብንእሽተይ ቁፅሪ ዝባዛሕ ህዝቢ ኣይኮነን ስለዚ እዚ ህዝቢ እዚ ክባዛሕ እንተኾይኑ ቦታ ክረክብ እኒአዎ ተናእሰ 3-4 ዓመት ሲ ዝወልደሉና ዝጠፍአ ሰብ ዝትከአሉ ሚንሳት ተዘይተፈጢሩ ብጣዕሚ ከቢድና እና ማሕበረሰብ ዓለም ለ ብዙ ፃውዒት ክግበረሉ ይግባእ ሓገዝ ክግበረሎም ይግባእ ከምኡ እውን ተመዛበልቲ ዛላንበሳ
كمون تتخيلوا بزواج لزوجنا إمبر حزب تجراون حزب معراون كمو مالتي أنا أوزن نجورو سرحتس كم زوا أنت عايز حساب إليك حتى تزدلي جيزة سلزيلة غني لي ميديانان بروغراماتنا سبسكرايب لايكن شيرن بمقبار تتكتاتلنا بخبرن قدم فتح الحركة زي دي اسكان مجرشة كوزيلو شام عزم الزبل حسن اللي مالته كوزي حسن بلاد اللاي مسيرة المعت الناس اللي محتاج توصل على حدا كم ورنا ترى ورنا تحفظ ستلها أفتنا ورنا ترى ورنا ورنا سرعة كله تناي ورنا من درا مالتي ناي كده ورنا تازم هذا ناي كده ورنا مالت حيك بس حالك كواوي الحزم مالتي وزي كده ورنا ورنا تازم هاي سبعة نيرو بزخنا ما تعرف الكتابي أو رقم الجزء ورنا أصلا ورنا تازم هاي سبعة تجيو مليش الدكانة لا سرعة ورنا تازم مالتي زي كده لزمان الحطة تحطه شاحزي أيتم اللصوص الزبدة مالتي عاوزي يختار ستة كم حيك مسحالو ستة هذي نعسر عملت ماستر بلان هذي وصل لنا مالتي أسرح يركو مقنعتي بمرسى عملت مالتي كم يكون بيشو أنشاف حيك مسحال كل ستة هذي الله وشتى مالتي لسه إسرائيل من كيلومتر إلى الأرض تحول تصل بالجارة لسه إسرائيل من كيلومتر إلى الأرض مالتي أنا سكون لنا نالات ناس بحوات اللي حكزون اليوم كل كيلومتر و3 كيلومتر لازم نزلوا ساعة لنا إسرائيل من كيلومتر لازم دور ناس أمريكا وكم هي محل اللغة زين لنا التحول تصل أفت قلقال من مهل نعم نقول تعي فترة الدور سنة من حلال كفتة فترة الدور وزين شامع ذكر خير الدور كلمة تكلم من قد زمكت كم ورد أزرع ومرت خطوة ستة لخص بتعامي عبيت محاورات الله مالتي محاور محاور مرتالا محاور قراءة بهال الله سلسة رئيسات بهال محاور الله مالتي وزي أما يقعد رئيسات في يوم سرجع رئيسات كم محاور محاور مرتالا كم 5 شعات كيلومتر مش كلنا تعبيرات ورد وردات لكن سرح في سرح مالتي أمريكا على حالها بيجاوي مجلس البريزيدنت بيتاجو ولا تمرد الحدث أوارح مالتي لذي زمان قلبي بتلقى أي عمل سرح حزب لنا لو تحت الدرجة ورجل مالتي لذي زيون على حالها نايس فات ستواعي تصل إلى درجة غيره زيون عملي كتبت اليوم في كتبتلون كل يوم من حسب الحالة تسمى محلات نزل القوة أو كارس وسيلكا كم ورد أزرع وبرتا كم وبرتا وسيلكا مالتي أو كارس نزل تدري لا على جنب المحور السوري مالتي ويلي وبرتا وسيلكا تفرس لسناي مسترح لي ثاني غيرهم وحاول أعطيهم زموت أكا ما نزي ورد أزرع وبرتا زوام أقول بوتي مالتي أو دعرو بلاي لسناي مستر كذي غيرهم وحاول أعطيهم أكل موضوع أرسي وزي حسب كل أرسي من حالة الحاسة بتبقى كان مشروع لحفلة مثلا زميل أصلنا من حالاتهم بتعمي عوي كفتة اللو وزي كسامة عزم وقصة زلو هذا ناي نتورك بتاعي ساعات بشتري تسلز هنا نتورك بتعمل تجي إلى الافتفاري سفاري كوم وكل كاتات أتيلو أو ويعات ينزلو قال لي حكمنا في الكتب أول أصلا أول تزوجنا يحكمنا ما أخلص الله مالتي عند حراسس مثل وحرس مسوا كفل عند الحرس تحرس العراق ولا أو حكم مسحب الكازي أو الترابيزة ومبري حفل الدنيا مالتي فلازم حتى ولا وليد حشا حتى ولا تعين ولا بحزانية ولا خالد ولا بحزانية لكم من عيننا ما ولا تريكم ناي حكمنا نوت زيكم بتعمي مسكة في القناة وسبتات تولي تدي وفيك مساولي وسبتات النزيم أو كنت قاعدين يوم فرع سنة سمكتون بدل علي تمام سي تنتظر تمام مالك كفتو على سنتر تمام سي أول ما أزرع أول مرة توصل بتعمي بزح ما بسي كفتو على سنتر تمام مالك زمان سي زين جانا تاسنا سنا المحلات تمام أفضل عندي لا ولا كله عاوزين تسرح سنة ما سي مرة في المستقبل هنا تلاقيه لا تقدر تسكت أبراهيم أخذ الأول عسل ستين أحداث تذكر كموردا رأوا مرتا كل عام أو حيث مسحة لك توصلنا من الزي
تفاقون نسترفت خامسوا أتسترف ولا نفسه ولا سؤال عرب بوزن زيت هاي الولد أي لما نسيش راح تفتر جزء مخانو أبعن كلي الحلف لولو جزء مخانو وزيت هدريبو لما نسيش راح أفتر ولا نقولين بتعمل إحنا بس ما وقتها توصل الضغط زلنا بس ما وقتها زيادة من نجنا لا تقدر تشغل ولا تأكل ونفضل أكيد هنسأل لهم وتعمل عويل وتقوم في كل يوم تناي تفا بحارة زي كاتب متهم سواء في الدولة لين بس ما تمالكهم قريب نقول حزام وخبز ولا سلام تام حزام وخبز ولا سواء لا تقدر أكيد تسدد تفضل لنا نسي أو أدم تقصيره كسر حل زمان عدفها فزاري حدث الوقت دخل خانكا مساحة كل موضوع سياسي جماعة سياسية فرح أن تفضل لهم أو عدم أفتن باركات من حرقاتهم تقول استنى بس ما بسرح المسرح تقدم تقولهم سدد كم حاجة من ما يقولون لهم عدم فسرح الوقت مخالون كنا يمكن خلال لنا لهم كم زمان برا توجيكا أنا يترجم تنا بتعني كالكم احتفل لهم توصل نسأل التاريخ حسب لا توجيكا كم زمان برا يلهم ستي حفتم زواي بتوريزم مالك بنا يتسرح يتسرح كم حد مسح الوسيل هذا بكير بعض كذا بتعمل أوراق عيتنا زي ما تهمس بعض كذا أو لا على بزحت كلاس بالليل عمل منه زي نصف كلاس بالليل على الوقت تبرد أوراق عيتنا زي بتعمل اللي ما نسقم ناتمش بوثة تطلع حيمانك أو بحلاو تحسها زلوا كتطلع زي أتم بدنا كم زول على درجة أو زوال أوراق زلوا سقطت نتطلعنا تنابه الجزء من أطولنا بالنظام حاجة زوال نايتريش الكوريدر تفضلوا عمل مكس أسكت بركة اللي هو الحسن الأمين قالي زوال الله مسعف على الدور كله لعفر بوردر مع العفر رأوا كما سكاوزي نعسات كيلومتر ولا لا يدلو بس وصل كاومو بيتوصل كمال الفلزي أو زيون مستعفر ترخت جمر باتمو زيون تتناخر فصل تبزلو إلى أمر قالي كلام بسمت يا العليس لزمكو أسعتهم تتمنى سلزلنا ሚዲያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም